ኣይፈልጥን እየ ነይረ፣ ብዙሕ ኣይርእን እየ ከማን ነይረ ንባዕለይ። እዚ ዩቱብ ድዩ ዝኾነ ነገር ናይ ሓበሻ ኣይፈልጦን እየ እንታይ እንታይ ኢኹም ተምፁ። ስለዚ ቅድሚ ሕጂ ግን ብናተይ ሓሳብ ከምኡ ኢለ ማለት እዩ። ንዓይ ከማን ንባዕለይ ስለ ዘጓነፈኒ ኣይኣተኹን ኣነ፣ ግን ክንደይ ሻብ ተሓቲተ ኣለኹ። እሱ ኢታት ሽዑ ምስ ፈተሽክዎ ቀልጢፈ ረኺበ ንዓይ ከም ዘይኮነ። ሕጂ ምናልባት ካልኦት ሓበሻ ከማን ከምኡ እንድሕር ኣጋጢሞምስ ክፈልጡ ኣለዎም። ብምንታይ ኣገባብ ኢኻ ዝኾነ ኦንላይን ቢዝነስ ትፍትሾ? ንዓኻ ይኸውን ድዩ ኣይከውንን? ከመይ ጌርካ ከዓነ እቲ ናቱ ክስረትን ትኸስበሉን ትፈልጦ? እዚኢታት መሊሰ ክነግረኩም እየ ሓፂር፣ ግን ቪድዮ ንባዕሉ 2022 ሰሪሐ ነይረ። ኣብዚ ቀረባ ግዜ ከዓኒ ካልኣይቲ ቪድዮ ሰሪሐ ነይረ። ሊንክ ከማን ኣብኡ ክሓድገልኩም እየ። እዚኣ ቪድዮ ምስ ሰራሕክዋ እቲ ኣገዳሲ ሊንክ ኣብ ታሕቲ ክሓድጎ እየ። ፕሊስ ቸክ ግበርዎ። እቲ ሊንክ ምስ ረኣኹሞ ከዓ መልሲ ሃቡኒ። ፐርከ ሳምታይምስ ስቕ ኢለ እየ ኣብኡ ዝገብሮ ዘለኹ እዩ ዝስምዓኒ፣ ኣይትርእይዎን። ስለዚ ንገሩኒ ኢኹም ከዓ እቲ ሊንክ ምስ